ንደሓር ኣይገብረለይን እዩ። ብስራሕ ቁም ነገር ይመጽኣለይ፣ ጽቡቕ ሕሳብ ይመጽኣለይ። ሰብ ከማን ኣብ ሽግር እዩ ዝበልሕ። ዓፋር፣ ናራ፣ ኩናማ፣ ሳሆ፣ ቢለን፣ ትግርኛ፣ ትግረ፣ ራሻይዳ። ዋብቸ ተኹሲ ደሓን እዩ ነረ። ደሓን እዩ ነረ። ሓደ ሓደ ግዜ ከማን ሙሎ ይምጽእ ነረ። እኩቡ ካብ ማእቶት ይትርፍ። ካብ ማእቶት ተርፍ ነይሩ። እወ። ኣነ ከማን ክቐጽዕ ከይደ ናብ ሳዋ። እኩቡ ብሓባር ትቀጽዕ እየ። ባዕለይ ከማን ብሓፈሻ ከምዚ ዘይከውን ነገር ምስ ገርኩ ይቀጽዕ። ኮምፕሊትሊ ዳርጋ ተቐይሩ እዩ እቲ ባህሪኡ። ኩሉ ኤርትራዊ መልክዕ ሒዙ፣ ጠባዩ፣ ስነ ስርዓቱ፣ ስነ ምግባሩ፣ ኣብ መንገዲ ዓበይቲ እንተሪኡ ሳንጣኦም ተቐቢሉ፣ ኣብ ታክሲ ዝበጽሑ ታክሲ የብጽሖም፣ ኣውቶቡስ ዝበጽሑ ኣውቶቡስ የብጽሖም። ሕሉፍ ሓሊፉ ንገለ ዓበይቲ ኣዴታት 10 ቅርሺ ከፊሉልና እዚ ቆልዓ ወዲ መን እዩ ዝበሉና ሰባት ኣለዉ። ሕጂ ትምህርቲ ዶ ይበልጽ ህይወት ምቕያር? ሰላም ዝኸበርኩም ተኸታተልቲ ናይዛ መደብ፣ ከመይ ትኾኑ? ንሎሚ ኣብዚ መደብ እዚ ክንእንግዶ መሪጽናዮ ዘለና ትሕዝቶ ንሓንቲ ስድራ ቤት ዝወሰደቶ ተበግሶ ኣብ ምምእዛን ውላዳ ንዕኡ ዝገልጽ ይኸውን። ምሳና ሕበሩ። ስጋብ ፍጻሜ እዚ ትሕዝቶ ምሳና ክትሓብሩ ዕድሜና እዩ። ናብ ምሉእ ትሕዝቶ ናይቲ መደብ ከብለኩም እየ። ብምሉእ ስሙ ተላልዩ ክጅምር እዩ። ምሳና ሕጂ ዘዕልል ዘሎ ኣባል ናይታ ስድራ ቤት ኣብ ጀርመን ትቕመጥ ማለት እዩ፣ ውላዳ እዩ። ኣብ ኤርትራ ናይ ገለ እዋን ጸንሖት ገይሩ ኣሎ። ናይ ኣዋርሕ ኣይኮነን፣ ካብ ኣዋርሕ ዝበዝሐ እዩ። ብትኽክል ግን ክንደይ ግዜ ይኸውን ኣብ ኤርትራ ተቐሚጡ ኣሎ፣ ባዕሉ ክነግረና እዩ። ናብኡ ከብለኩም እየ። ሙሉእ ሽምካ? ሪሞን መሓሪ። ከመይ ኣለኻ? እግዚኣብሔር ይመስገን። ከመይ ኣለኹም? ሪሞን መሓሪ መን? መሓሪ መን? ሓድገምበስ። ሓድገምበስ መን? ተስፋ ግርግሽ። ተስፋ ግርግሽ መን? ይብኒ ወረደ። ኦ፣ ሪሞ ኣለኹም። ኣነ ከማን ከይሓሰኹ ስጋብ ኣርባዕተ እየ ዝበጽሕ። ዳርጋ ንዓይ ከማንሲ ተዋዲርኒ ኣሎ ቀዲምኒ። ክንደይ ኢኻ በጺሕካ? ሓሙሽተ ዶ በጺሕካ? እዋ። ትሪእዎ ኣለኹም ዶ? ናይ ኤርትራዊ ምዃን ጀሚሩ ኣሎ። ኣብ ኤርትራ መጺኡስ ወለዶ እውን ክጽብጽብ ጀሚሩ ኣሎ። ኣብ ድኳን ርእየካ ነይረ። እዋ። እንታይ ኢኻ ትሰርሕ ነይርካ ኣብ ድኳን? ኣብ ድኳን ኣስቤዛ ይሸይጥ። ከምዚ ሸቃጦ ዓይነት። እዋ። ንሓወቦይ ይሕግዞ። ሓወቦኻ መን ሽሙ? የሴፍ ስዩም። የሴፍ ስዩም። ከመይ ይኸቢድካ ዶ? ደሓን እዩ። ናይ ድኳን? ደሓን እዩ። እንታይ እዩ ብጣዕካ ቋንቋ ዋላ? እዋ፣ ቋንቋ። ኣስቤዛታት ኩሉ ዋጋ ትፈልጦ? እዋ፣ ይፈልጦ። ኣይጠፋካን? ኖ፣ ኖ። ዝርዝር ኣሎ ድዩ ወረቐት ገይረ ጽሑፍ የለን? ኣይ፣ የለን። ኣየናይ ኢለካ? እዚ ኦሊቭ ኦይል። ኣየናይ ትብለላ? እዚ ኦሊቭ ኦይል። እዋ። 70። እቲ ካልእ ኸ? እዘን? እዋ። 140። መወዳእታ። ኣየናይ ኢለካ? ኖ፣ ኖ፣ እቲ እሱ እስከ ርኤና፣ ክንደይ ኤክስፓየር ዴት ክንደይ ኣሎ? ደሓን ድዩ? ደሓን እዩ። ሕጂ ተገዚኡ። ሕጂ ተገዚኡ። ክንደይ ትብሎ ኣለኻ ሕጂ? 140። 140። ትጎድለልና ዲኻ ዋጋ? ይብሉን። ከመይ? ሕቃም ቅርሺ ብዙሕ ዘይብሉ። ከምኡ ኣይትበል። ቁሩብ ግደለልና፣ ኣውደ ዓመት እዩ። ኣረቂ የለን ምሽ? ኣረቂ የለን። የለን። ንዓ። ሪሞን። ኣቤት። ቡን ከ ክንደይ ትብሎ ኣለኻ? እዘን? እወ። ጽሩይ ቡን? እወ። ንኪሎ 100 ማለት። ንኽንደይ? ንኪሎ። ኦኬ። 100 ማለት። ፍርቂ ኸ? 50። ፍርቂ 50? እወ። ሩዝ ከ ክንደይ? ኣቤት? እቲ ሩዝ ክንደይ? እዚ? እወ። ሩዝ በስመቲ? እወ። 35 ንኪሎ። 35? እወ። ንኪሎ ማለት ድዩ? እወ። ንፍርቂ ክንደይ ማለት እዩ? 18። ኦኬ፣ መረቕ ደረቕ፣ መረቕ ደረቕ እስከ ርኣየኒ። ክንደይ? ኣሎ። ክንደይ እዩ? ንኪሎ 110። ብሓባ ክንደይ ይሸጦ ኣሎ? ቅርሺ። ንሓንቲ ሓባ ቅርሺ? ጽቡቕ። ክንደይ ጌርካ ካብ ጀርመን ካብ ትመጽእ ናብዚ? ሕጂ ዳርጋ ዓመት ገይረ። 10 ወርሒ። ጽቡቕ። እስከ ኣብ ጀርመን ከለኻ ኣዝዩ ባህ ዝብለካ ዝነበረ እንታይ እዩ? ከምዚ ኢንተርነት ይውዕል፣ ብዙሕ ቁም ነገር የለን። ምስ ፋሚሊ ናትካ ብዙሕ ኣይትዕልልን። ከምኡ። ኣብ ኣስመራ ምስ መጻኻ እንታይ ባህ ብለካ? ኣብዚ ምስ ሓወቦይ ስራሕ ይወፍር፣ ብሓንሳብ ንውዕል፣ ምሸት እንዳተደረርና ኩሉ ሻዕ ንዕልል። እስከ ካብቲ ደስ ዝበለትካ እስከ ንደቂ ጀርመን ወይ ኣብ ደገ ዘለዉ ብዩቲዩብ ነዚ መደብ እዚ ዝከታተልዎ፣ ብሶሻል ሚድያ ዝከታተልዎ፣ እንታይ ኢኻ ተቕንኦም እስከ፣ እንታይ ኢኻ ትዕልል ኣብ ገዛ? እሶም ዘይረኽብዎ፣ ኣብ ጀርመን ዘለዉ መንእሰያት ዘይረኽብዎ ሲ እንታይ ኢኻ ተዕልል ኣብዚ? ከምዚ እንታይ እሞ ይፈትንዎ፣ ከም ናተይ ዕድል ይረኽብዎ። ሳዋ ይኸዱ። ይኸዱ። እወ። ሳዋ ደሓር ጸኒሕና ክንመጽእ ኢና። ንሱ ዓቢ ዕላል ኣለና። እወ። ሕጂ ናይ ገዛ ኢና ዘለና። እንታይ ትዕልሎ ዮሴፍ፣ እንታይ እዩ ዝብለካ? ዛንታ ዕልለካ ዶ? ናይ ዓዲ? እወ፣ ይዕልል። እወ። ከይረሳዕኩ ብዓዲ ከድካ ዲኻ? እወ። እንታይ ርኢኻ ኣብ ዓዲ? ህድሞ ርኢኻ ዶ? እወ። ከመይ ይመስል ህድሞ እስከ ዳልዮ? እንታይ ዝመስል ህድሞ? ህድሞ ዕንጨይቲ እዩ። ዕንጨይቲ እዩ? እወ፣ ከምዚ ገዛ ኣይኮነን። ኣብዚ ጥዑም ኣለና፣ ኣብ ዓዲ ይሸገሩ ሓደ ሓደ ግዜ። እወ። ካብ ሳዋ ምስ መጻኻ ኣብ ዓዲ ተቐቢሎምኻ ነይሮም? እወ። ከመይ ኢሎም ተቐቢሎምኻ? እስከ በዓል መን እዮም ተቐቢሎምኻ ኣብኡ? በዓል መን ጸኒሖምኻ ኣብኡ? እንዳ ሓወቦይ። እንዳ ሓወቦኻ። ኣቦይ። ብዙሓት እዮም ነይሮም። ተሓጒሶም፣ ኣነ ከማን ተሓጒሰ። ተሓጒስካ። እወ። ሽዑ ደርፊ ደሪፍናልካ፣ ኣሳዕሲዕናኻ ድዮም? እወ። እንታይ እዮም ደሪፎም? ዝዝክሮ ገለ? ኣይዝከረን። ጽቡቕ። ኣብ ዓዲ ግራት ከድካ? ግራት በጺሕካ? ኣይበጻሕኩን። ኣብ ግራት ኣይከድካን? ገዛ ጥራይ ኢኻ ኣቲኻ? እወ። ቤተክርስትያን ከድካ ነርካ? እወ፣ ይኸይድ። ኣብዚ ክትኸይድ ቤተክርስትያን? እወ። መዓስ መዓስ ኢኻ ትኸይድ ቤተክርስትያን? ቀዳም ሰንበት። ቀዳም ሰንበት። እወ። ጸሎት ትገብር? እወ። ከመይ ኢኻ ጸሎት ትገብር? እስከ ርእየና ቁሩብ ተፈትን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣሜን። እወ። ሽዑ እንታይ ትብል ኣብኡ? እንታይ ኢኻ ጸሎት ትገብር? ንጸሊ፣ ጸሎት ንገብር። ነቶም ቀሺታት ይሰምዖም። ይሰምዖም። እወ። ጸሎት ይገብር ንስድራይ፣ እንዳ ሓወቦይ ስድራይ፣ ንዓይ ንነብሰይ። ብዙሕ እዩ። በላ፣ ንኹሎም ኢኻ ጸሎት ትገብር? እወ። ትሰምዑ ኣለኹም ዶ? ኣብ ኤርትራ ምምጻእ ከመይ ይመስል? ከነቕንኣኩም ኢልና ዘይኮንና፣ ጌና ክንቅጽል ኢና። ጽባቐ ናይዚ ቆልዓ ክንሪኦ ኢና። ከመይ ርኢኻዮ ምክብባር ናይዚ ሕብረተሰብ? ዓቢ ሓፍ ኢልካ ኮፍ ምባል ከመይ? ጽቡቕ እየ ረኺበዮ። ክብረት ኣሎ። ኣብ ጀርመን ሕጂ ኩሎም ናቶም ቲኬት ከፊሎም ኮፍ ይብሉ። ንዓበይቲ ኣይትስኡን። ምሻሎ ነብስኻ ጥራይ ኢኻ ትሓስብ። ነብስኻ ጥራይ ትሓስብ። እወ። ዋላ ኣብ ባቡር ዋላ ኣብ ኣውቶቡስ ኩሉ ሓደ እዩ። ደው ምባል የለን። እወ። ኣብዚ ከመይ ጽቡቕ ከምኡ? እወ፣ ጽቡቕ። ኣየናይ ጽቡቕ? ኣብ ኤርትራ። ኣብ ኤርትራ ሓይሽ። እወ። ጽቡቕ ዶ ሓይሽ? ይሓይሽ። ጽቡቕ። ጽቡቕ የላ። ካልእ፣ ኣብ ኣስመራ ተዛዊርካ ከተማ? እወ፣ ተዛዊረ። እወ። ሻሂ ክሰቲ ኣቲኻ ዶ ገለ? እወ። ከመይ ዲኻ እቲ ኣቀባብላ ናይቶም? ጽቡቕ። ግን ኣብ ጀርመን ከምኡ እዩ። እወ። እወ። እንታይ ፍሉይነቱ? እንታይ ፍሉይነት እንታይ ርኢኻ ኣብዚ? ይሓቱኻ፣ ተሓዲኻ፣ ጽቡቕ መግቢ ከመይ ኣሎ? ምስ ኣይፈተኻዮ እቲ መግቢ ትመልሶ። ክብረት ኣሎ። ክብረት ኣሎ። እወ። ንቅጽል ኢና። እስከ ሕጂ ኣብዚ ከባቢ፣ እዚ ከባቢ እንታይ ይበሃል እዚ ዘለናዮ? ካሖታ። ካሖታ። እወ። ኣብዚ ተላሊኻ ሰብ? ኣዕሩኽቲ? ብዙሕ ኣይኮንኩን። እወ። ዳርጋ ካብ ምሸት፣ ካብ ንግሆ ስጋብ ምሸት ኣብ ስራሕ ይውዕል ኣለኹ። እወ። ብከምኡ ብዙሕ ዕድል የብለይን ኣብዚ ክጻወት። እወ፣ ክጻወት። ከመይ ክትጻወት ዶ ደስ ይብለካ ዋላ ክትሰርሕ? ይሰርሕ። ክሰርሕ። እወ። ብልቢ ኢኻ ግን ትፈቱ ስራሕ? እወ። ጻወታ ብዙሕ ንደሓር ኣይገብረለይን እዩ። ብስራሕ ቁም ነገር ይመጽኣለይ፣ ጽቡቕ ሕሳብ ይመጽኣለይ። እወ። ኣብ ድኳን ሕጂ ንስኻ ክትጸንሖም ከለኻ ትረዳድኦም ብቋንቋ፣ ትሽገር ዶ ከተረድኦም ብቋንቋ? ደሓን እዩ። እቲ ድኳን? ደሓን እዩ። ሓደ ሓደ ግዜ ይሽገር ግድን እዩ። ግን ብዙሕ ግዜ ደሓን እዩ። ዋጋ የብሎም ይኸፍሉ ወዲእና። ኣትያ ትነግሮም፣ ምሽ? እዋ። ክብድ በለ ቋንቋ ዝዛረቡ ከለዉ ካብ ዓዲ መፁ ኣብቲ ድኳን? እዋ፣ ይመፁ። ይዛረቡ ብክብድ በለ ቋንቋ። እዋ። ሽዑ ብኸመይ ትሕዛ ነቲ ቋንቋ ተቐልጢፍካ ኢኻ ትርስዓ? ይሕዛ። እንታይ ትጥቀም ንክትሕዛ? እንታይ ኢኻ ትጥቀም እቲ ሜላ? ቋንቋ ይርሳዕ እንድዩ? እዋ። እንታይ ትጥቀም? ከይትርስዖስ እንታይ ኢኻ ትጥቀም? ትጽሕፎ ዲኻ? ኖ፣ ኖ፣ ንሓው ቋንቋ ዲኻ ትሓቶ? እዋ፣ ይሓቶ። እንታይ ተብለኒ ኢላ? ሽዑ እሱ ናተይ ሽግር እንዳፈለጠ ብቀሊል ቋንቋ ይነግረኒ። ከምኣያ፣ ከምኣያ፣ ሽዑ ይርዳእኒ። ኣብ ጀርመን እንታይ ኢኹም ትምገቡ መግቢ? መግቢ ዳርጋ ከም ኤርትራ እዩ። ምኽንያቱ ስድራይ ኣብዚ ኤርትራ ተወሊዶም፣ ኣብዚ ኤርትራ ዓብዮም። ብከምኡ ኣብ ጀርመን ከማን ከምዚ ሓምሊ ኣሎ፣ ካውሎ ኣሎ፣ ኣልጫ ኣሎ። ግን ብዙሕ ዘይበልዖ ነገር ኣልጫ እያ ነራ፣ ሓምሊ እያ ነራ። ግን ኣብዚ ሕጂ ፈትየዮ ኣለኹ። ምቁር እዩ ከማን፣ ከምዚ ኬሚካል ከም ናይ ጀርመን ኣይኮነን። ናቹራል እዩ። እወ፣ ብሓጺሩ ጥዑም እዩ። ሽሮ ከሎ ኣብ ጀርመን? ኣሎ። ኦኬ። ኣሎ። እንታይ? ትምትመሉ ዓደስ ኣሎ። ኦ፣ እወ። የላ። እንታይ ኣሎ ኣብ ጀርመን የለ ኣብዚ ዘሎ እንታይ እዩ መግቢ? ከምዚ ሕጂ ዱባ ኣይፈልጦን ነይረ። ዱባ ኣይትፈልጦን። እወ። ግን ክሳይ እዩ፣ ስድራኻ ኤርትራውያን ስለ ዝኾኑ እምበር ጀርመናውያን ኣይረኽብዎን እዮም። ኣይረኽብዎን እዮም። እወ። እቲ ኤርትራዊ ግን ነቶም ስድራ ቤቱ ሲ ብናይ ኤርትራ ኣመጋግባ ይመግብ። ሕጂ ደስ ዝበለካ ምግቢ ኣየናይ እዩ ዓዲ? ኩሉ ዓደስ፣ ሽሮ፣ ሽሮ ብጣዕሚ እየ ዝፈትዎ። ሰይቲ ሓወቦይ ከማን መግቢኣ ፍሉይ እዩ። መን እያ ሽማ? ኣኽበረት ማእከለ። ብጣዕሚ ይፈትዎ። ከምዚ ምሽ ኣሎ። ገዲሳ ከማን እያ ትሰርሖ። ብልቢ፣ እወ፣ ብልቢ እያ ትሰርሖ። ክንደይ ግዜ ይወስደላ ክትሰርሕ? ዋ። እንድዒ። ኮፍ ኢላ ዶ ተገዲሳ ዶ ትሰርሖ? እወ። ጻሕሊ ኸ ርኢኻ? ጻሕሊ ወላ ድስቲ ኢኻ ትርኢኻ? ድስቲ። ድስቲ። እወ። ጻሕሊ ረኣኻ? ኣይረኣኹን። ኦኬ። ኣብዛ ሕጂ ኣኽበረት ድስቲ ከተርእየካ ኣለዋ፣ ምሽ? እወ። እ? እወ። ጻሕሊ ከተርእየካ ኣለዋ። ጻሕሊ ኸ ርኢኻ? እወ። ድስቲ ርኢኻ፣ ጻሕሊ ረኣኻ? እወ። ሽሮ ኸ ናይ ጻሕሊ ኸ ከመይ ከም ጥምቃ ከተርእየካ እያ ጌና። ተርእየኒ እያ። እ? ኣይወዳእናን ኣለና። እወ። ኣብ ጀርመን ዘለዉ መዛኑኻ? እወ። ኣብ ኤርትራ ካብ ዝተዓዘብካዮ ጽቡቕ ነገር እንታይ ምነገርካዮም? እንታይ ምበልካዮም? እዚኣ ሕቶ ብጀርመን ክነግረኩም ትፈቅደለይ? ብጀርመን ክትምልሰላ? እወ። ጽቡቕ። Erstmal an alle, wie geht's? Ich hoffe, es geht euch gut. Auf jeden Fall möchte ich nicht auf Poet oder sonstiges machen, weil am Ende des Tages ist es sowieso nur für euch selber. Deswegen geht den geraden Weg. Wenn ihr merkt, es wird schwer im Leben, kommt nach Eritrea nicht für 3 Wochen, wie es die meisten tun, sondern für ein Jahr, weil da lernt man auf jeden Fall sehr, sehr viel. Man muss aber auch den Willen haben. Und wenn ihr euch noch selber testen möchtet, geht nach Sawa, weil da lernt ihr erst recht sehr, sehr viel. Natürlich ist es anstrengend, aber meistens lernt man nur im Leben, wenn es anstrengend und schwer wird. Deswegen macht eure Eltern glücklich, macht euch selber glücklich. Und ja, ich danke euch fürs Zuhören. ኣነ ክሰምዓ ኣይጸናሕኩን። ሬሳ ግበረኒ። ምኽንያቱ ከም ትግርኛ ክትብርትዓኩም ዝጸንሐት ንዓይ ከዓ ጀርመን ወላ ሓንቲ ክገብር ኣይክእልን እየ። ምናልባት እንድሕር ክኢሉ እዩ ክተርጉመልና እዩ። እንታይ እስከ ሕጽር ኣቢልካ እስከ ብትግርኛ እንታይ ኢኻ ክትብሎም ጸኒሕካ? እወ፣ ከምዚ ሳዋ ይመጹ፣ ኣብ ሳዋ ብዙሕ ይርእዩ። ሰብ ከማን ኣብ ሽግር እዩ ዝበልሕ። እወ፣ ከምኡ ዓይነት። ዋው፣ እዚኣ ቅድሚ ናብ ሳዋ ሕቶ ምእታውና ናይ ሳዋ ዘረባ እያ ትመስል። እዚኣ ናይ ቁሩብ ሽዋየ ንቕሓት እያ ትመስል። ሰብ ኣብ ምንታይ ዝበልሕ ኢልኩም? ኣብ ሽግር እዩ ዝበልሕ። ኩሉ ክርኢ ክኽእል ኣለዎ። እወ። ነቲ ጽቡቕ እውን ከስተማቕሮ ተኾንካስ፣ ከም ጸልማት ዘይትፈልጥ ተኾንካስ፣ ብርሃን እሞ እንታይ ወላ ሓንቲ ኣይኮነን፣ ወላ ሓንቲ ኣይዓብሰልካን እዩ። ድሌት ከማን ግን ክህልወካ ኣለዎ። ድሌት ክህልወካ ኣለዎ። እወ። ብዘይ ድሌት ኣይከውንን እዩ። ሕጂ ናብ ሳዋ ገጽና ክንሰግር ኢና ዕላል። እሺ። ካብ ኣስመራ ንሳዋ ክትወርድ ከለኻ፣ እወ። ብምንታይ ወሪድካ? ብማኪና እየ ወሪደ። ብማኪና። እወ። ሓወቦይን ኣብጺሕኒ፣ እወ። ኣቦይን ሓወቦይ ኣብጺሕኒ። ባዕሉ? እወ። በይንኻ ዲኻ ከይድካ? እወ። ምስ ተምሃሮ ኣይኮንካን? ኣይኮን። ኦኬ፣ ባዕልኻ ከይድካ? እወ። በይንኻ ማኪና ከይድካ? እወ። ክንደይ ዓድታት ከይድካ ርኢኻ ካብዚ፣ ካብ ኣስመራ ምስ ተበገስካ? ብዙሓት እዩ ግን ኣይዘከሮን ብዙሕ። ብዙሕ እዩ። እዋ። እቲ ክሊማ ኣየር ከመይ ርኢኻዮ? እቲ ኩነታት ኣየር፣ ክላይመት ከመይ ርኢኻዮ? እዋ፣ ጸሓያ፣ ብርቱዕ ጸሓያ ነራ። ከቢድኒ ከማን ነሩ መጀመርያ። ከቢዳትኒ ነራ እታ ጸሓይ። እዋ። እስከ እቲ ክብደት ዕልልና፣ ከመይ እዩ እቲ ክብደት? እቲ ክብደት ከመይ? ከምዚ ዓቕልኻ ይጸበካ። ኦኬ። እንታይ ክገብር ትሓስብ። ማይ ትሰቲ ኩሉ ውዕዩ። ነብስኻ ትሓጽብ ውዕዩ። ኩሉ ውዕዩ። እዋ። ተጻዋርነት ትርኢ ኣለኹም? ተጻዋርነት ካብዚኣ ትጅምር። ኩሉ ምፍላጥ ተጻዋርነት ካብዚኣ ትጅምር። እዋ። ሽዑ እንታይ ትገብር ነርካ? እቲ ሃሩር ነቲ ጸሓይ ንክትከላኸልሲ መሸረፈት ጌርካ ተሸርፍ፣ መሸረፈት ትፈልጦ? እወ፣ ይፈልጦ፣ ግን ኣበይ እሞ ይረኽቦ? የለ። ሽዑ ድሕሪ ክንደይ፣ ሳዋ፣ ምሸት ኣቲኹም ሳዋ ዋላ ከይጸልመተ? ኖ፣ ኖ፣ ንግሆ። ንግሆ ኢኹም ኣቲኹም? እወ። ኣበይ ሓዲርኩም ንግሆ ኣቲኹም? ኖ፣ ኖ፣ ገዛ ሓዲርና፣ ሽዑ ንግሆ ሰዓት 5 ተበጊስና። ኣበይ ሓዲርኩም? ገዛ። ገዛ ሓዲርኩም። ንግሆ ኢኹም ከድኩም? እወ። ሽዑ ሳዋ ሰዓት ክንደይ ኣቲኹም? ቀትሪ ኣቲኹም ዋላ ምሸት? ሰዓት 1 ፋኑስ። ኣብ ሳዋ ሽዑ ቀዳመይቲ እንታይ ርኢኻ? ሰባት፣ መንእሰያት፣ ኣባላት ብዙሕ ይርኢ እየ። ሃንገር። ሃንገር። ሓቦኻ ክምለስ ከሎ እንታይ፣ ከመይ ዝሰሚዐካ? ሓዲግካ ድኸይድ ዶ መሲልካ እንታይ? ምሳኻ እወ። ክምለስ ከሎ? እወ። ሕማቅ ተሰሚዕኒ ግን ከማያ ንክመሃር እየ ከይደ። ገዲፍካ ከይድ ኣይደለኻን ምሽ? ኖ፣ ግድን። ምሳኻ ኮፍ ክብል ደሊኻ? እወ። ግን ከመይ እሞ? ሽዑ እቶም ኣባላት እንታይ ኢሎምኻ? ኣብዚ እቶ ሽግር የለን። ብጽቡቕ ተቐቢሎምኒ። ኢሎምኻ? እወ። ሽዑ ማይ ተሓጺብካ ኣብኡ? እወ፣ ተሓጺበ። ከመይ ረኪብካዮ ማይ ሳዋ? ማይ ሳዋ ጥዑም እዩ። ጥዑም እዩ? እወ። ካብ ኤርትራ፣ ካብዚ ኣስመራ ከማን ኣቦይ ይፈትዎ ነረ። እወ። እወ። ጥዑም ማይ እዩ። እወ። ሰቲኻ ሽዑ ብዙሕ ማይ ሰቲኻ? እወ። ክንደይ ኩባያ ሰቲኻ? እወ፣ ሓንቲ ጃሎ ዳርጋ። ጽቡቕ። ሽዑ ምስ ኣባላት ሽዑ መዓስ ኢኻ ክትላለ ጀሚርካ? ሽዑ ምስ ኣባላት ኢኻ ተላሊኻ ሽዑ ምስ ተምሃሮ? ምስ ተምሃሮ ቅድም። ምስ ተምሃሮ። እወ። ኣብ እንዳ ክንደይ ክፍለ ስራት ነርካ? እንዳ ሓምሻይ። እንዳ ሓምሻይ። እወ። እስከ ናይ ኣወዳድባ ናይ ሳዋ ብምንታይ ኢኻ ትጅምር? ብክፍሊ ሰራዊት እንዳ ሓምሻይ፣ ካልኣይ ብርጌድ፣ ሳልሳይ ቦቶሎኒ፣ ካልኣይ ሃይሊ፣ ካልኣይ መስሪ፣ ካልኣይ ጋንታ። ዋው፣ ኩሉ ወፂኻ? እወ። ጽቡቕ። ኣብ ሳዋ ክንደይ ተምሃሮ ተላሊኻ? ብዙሓት እዮም። ከምዚ ክባል ኣብዚ ኣስመራ ዘይፈልጦ ይነር። እወ። ኣብ ብዙሓት ሰባት የርኢ እየ። ብዙሕ ክባል ተኣኪብና። ኩሉ ብመስርዕ እዩ። ከምዚ ትጻወት የለን፣ ጸወታ የለን። ግዜ ዝጠፍእ የለን። እወ። ኩሉ ብመደብ እዩ። ኩሉ ብመደብ እዩ። እወ። ብሄራት ከ ርኢኻ ዶ? እወ። እንታይ እንታይ ብሄራት ርኢኻ? እንታይ ፈሊጥካ ብሄራት? ትሽዓተ ብሄራት ይርኢ እየ። ኣብ ሓንቲ መዓስከር ተራኺብና። ኣብ ሓንቲ፣ እወ። ናቶም ባህሊኦም ፈሊጠ፣ ጠባዮም ፈሊጠ። እወ። ቋንቋ ኸ? ቋንቋ ብዙሕ ኣይኮነን፣ ግን ንሶም እንዳተዛረቡ። ትሰምዖም? እወ። እስከ ብሄራት ሕጂ ጥቀሰልና እስከ፣ እንታይ እንታይ ኢኻ ተላሊኻ ኣብኡ? እንታይ እንታይ ኢኻ ርኢኻ? ዓፋር፣ ዓፋር፣ ናራ፣ ናራ፣ ኩናማ፣ ኩናማ፣ ሳሆ፣ ሳሆ፣ ቢለን፣ ብሌን፣ ትግርኛ፣ ትግርኛ፣ ትግረ፣ ትግረ፣ ራሻይዳ። ራሻይዳ። እወ፣ ብዙሓት እዮም። ክንቅጽል ኢና፣ ምክንያቱ ኣብ ሳዋ ድሎ ትዕዝብቲ ብዙሕ እዩ። ከይረሳዕኹዋ ምጽእ ምጽእ ትብለኒ ኣብ ሓንጎለይ ትርብሸኒ ኣላ ሓንቲ ዕላል ኣላ ኬፍ ዘሎ ኣብ ሳዋ። እወ። ብጨመተ ከመይ ከይድካ? ኣብ ጨመተ ተኹሲ ደሓን እዩ ነረ። ደሓን እዩ ነረ። ሓደ ሓደ ግዜ ክባል ሙሎ ይምጽእ ነረ። ብከምኡ ካብ ማእቶት ይትርፍ። ካብ ማእቶት ትተርፍ ነርካ? እወ፣ እንታይ ይተርፍ። ካብ ማእቶት ትተርፍ ነርካ? ኣብ ሓደ ሓደ ግዜ ሙሎ ይምጽእ ነረ ኣብ ተኹሲ። ኣብ ጨመተ? እወ። ሪኦ፣ ሺፍ። ወዲ መን ደኣ ኮይኑ እሞ? ጨመተ ኸኣ ቀዳማይ፣ ማለት፣ ቀዳማይ ምስ ወጸ፣ ክዕርፍ ኢሎም፣ ኣብ ገዛ ይገድፍዎ ነይሮም። እዚ ዕላል እዚኣ ካብ መን እየ ሰሚዐያ? ካብ ሓወቦኡ ዮሴፍ እየ ሰሚዐያ። ሕጂ ኸኣ ብቓሉ ይምልሰልና ኣሎ ማለት እዩ። ከመይ ነይሩ ተኹሲ? ተኹሲ ደሓን እዩ። ፈተዮ ክባል ነረ። ግን ቅድም ይሰንብድ ነረ። ሰንቢደ። ፈለማ መዓልቲ ከመይ ሰንቢድካ? እወ። ከመይ እስከ፣ ከመይ ሰሚዕካ? እታ ብረት፣ እታ ካላሽንኮፍ ከቢዳትኒ ነራ። እወ። ሽዑ ግን ተኪሰ መጀመርያ ክማል ጽቡቕ ኣያናጸጸርኩን። ሽዑ ግን እንዳተማሃርኩ እንዳለመድክዎ ሙሉእ ይምጽእ ነይሩ። ኣብዚ ድዩ እቲ እወ። እቲ ሓይሊ ዝብልጸካ ነይራ ዝብልስ? እወ፣ እወ። ድሕሪ ክንደይ ለሚድካዮ? ድሕሪ ክንደይ መዓልቲ? ድሕሪ ሰሙን። ድሕሪ ሰሙን ለሚድካዮ? እወ። ኖርማል። እወ። ክንቅጽል ኢና፣ ምኽንያቱ ዋ፣ ሳዋ፣ ብዙሕ እዩ ዝዝረብ ብዛዕባ ሳዋ። ሰብ ከዓ ከከም ዓቕሙ እዩ ነገራት ዝገልጾ። ኣብኡ ኣይንገልጽን ኢና፣ ምኽንያቱ ብዛዕባ ሳዋ ብዙሕ ተዘሪቡ ስለ ዝኾነ ኣብኡ ኣይንዛረብን ኢና። እንታይ ግን፣ ገለ ደቀቕቲ ነገራት ኣለዉ፣ ኣዝዮም ኣገደስቲ ኣብ ስነ ምግባር፣ ኣብ ኣካይዳታት፣ ኣብ ተጻዋርነት፣ ንሰብ ኣበርክቶ ዘለዎም ኣብ ሳዋ ትረኽቦም ነገራት ኣለዉ። ብፍላይ ካብ ገዛኻ ወጺኻ ከመይ ዓይነት ሰብ ክትከውን ኣለካ? ኣብ ሳዋ ብዙሕ ነገር ኢኻ ትምልእ። ኣብቶም ደቀቕቲ ነገራት ብዙሕ ግዜ ዘይንዛረበሎም ኢና ክነተኩር እምበር፣ ኣብ ሳዋ እንታይ ይግበር? ኩሉ ኤርትራዊ ይፈልጥ፣ ኣብ መላእ ዓለም ዘሎ ኤርትራዊ ይፈልጥ፣ ብዛዕባ ኤርትራ ዝፈልጥ ሰብ ይፈልጥ ማለት እዩ። ስለዚ ብዛዕባ ሳዋ ብዙሕ ኣይንዛረብ ኢና። ኣብ ሳዋ ግን ደቀቕቲ ነገራት ወለዲ ክነስተውዕለሎም ዘለና ኢና ክነዕልሎ ማለት እዩ። ናይ ሳዋ መብራህቲ ኤሌክትሪክ ኣሎ? ኤሌክትሪክ ኣሎ። ማይ ኣሎ? ኣሎ። ማይ መሊኡ። መግቢ ኣሎ? ኣሎ። እንታይ ኣሎ ብሳዋ የለ? ኣብ ሳዋ ዝሰኣንካዮ ንስኻሲ ስኢነ ትብሎ ኣብ ገዛኻ፣ ኣብ ገዛሲ ዝረኸብክዎ እዚ ዝበልካዮ እንታይ ነይሩ? ዋላ ሓንቲ፣ ስድራ ጥራይ። ስድራ ጥራይ ድዩ ኣሎ? እወ። ናይ ብሓቂ፣ ኣነ ሓቂ እብለካ ኣለኹ። ሓቀኛ መልሲ እያ እዚኣ። በቃ፣ ዋላ ሓንቲ ትምላእ ዘይብላ፣ ኣብ ሳዋ ስድራኻ ጥራይ ኢኻ ዘይትረኽቦ። እምበር ኩሉ ኣሎ። መግቢ ኣሎ፣ ማይ ኣሎ፣ ኤሌክትሪክ ኣሎ። ናይ ብሓቂ ዕላማ ዘለካ ሰብ ተኾንካ ከዓ ኣብ ሳዋ ምስ ነብስኻ እውን ስለ ትዛረብ፣ ሰልፍ ኮሚኒኬሽን ስለ ትገብር፣ ብዙሕ ነገር ኣብ ነብስኻ ክትውስኽ ትኽእል ኢኻ። ሓቀይ ድየ? እወ። ምስ ነብስኻ ክትዛረብ ምሽ? እወ። ኩሉ ግዜ ምርዳእካ ምስ ነብስኻ እዩ። እወ። ስድራ በዛ ርእስኻ ኣዳፕት ምስ ገይርዎ ከማን ቀሊል እዩ፣ ደሓን እዩ። እወ። እወ። ድኳን የለን፣ ገለ የለን። ኣሎ ድኳን ከማን። ኖ፣ ኣብ ድኳን ኣይትሰርሕን ኢኻ። እወ። ዕላማኻ ጥራይ ኢኻ ትገብር። እወ። ሓወቦ የለን ምሽ? እወ፣ የለን። ሓወቦ የለን፣ ሓትነ የለን፣ ኣሞ የለን። የለን። እስኻ ነብስኻ ጉዳይ ጥራይ ኢኻ ትገብር። እወ። እስኪ ሕጂ ክትዕለና ኢኻ ሓንቲ ነገር። ተቐጺዕካ ትፈልጥ? ኣብ ሳዋ? እወ፣ ግድን እዩ። ኣነ ከማን ክቐጽዕ ከይደ ናብ ሳዋ። እወ። ብከምኡ ብሓባር ተቐጺዐ። ባዕለይ ከማን ብሓፈሻ ከምዚ ዘይከውን ነገር ምስ ገርኩ ይቀጽዕ። ተቐጺዕካ? እወ። ክንደይ ግዜ ተቐጺዕካ? ብዙሓት፣ ብዙሕ እዩ። ግን ደሓን እዩ። ደሓን እዩ። ሽዑ ክቐጽዑኻ ከለዉ ትጸልኦም ዶ ነርካ ነቶም ዝቐጽዑኻ? ቀጭ ዶ ምጸልካ? እወ፣ ቅድም እወ፣ ግድን እዩ። እወ። ግን ሽዑ ኣይሓዘሎምን እየ። ኣይትሕዘሎም ኢኻ? እወ። ምኽንያቱ እቶም ከ ትሕዘሎም? ብዘይ ከምዚ ጌጋ ከይገበርኩ ምቅጻት የለን። Yes, of course። ወላዲ ኣይኮነን ኣብ ሳዋ ዝቐጽዕሲ፣ ቅያር ናይ ወላዲኻ፣ እቲ ኣባል ኣብኡ ዘሎ እንድዩ ወላዲኻ ሽዑ፣ ተፈጥሮ እውን ይቐጽዕ እዩ። ተፈጥሮ ይቐጽዕ እዩ። ተፈጥሮ ይዛረብ እዩ። ስለዚ መቕጻዕቲ እንድሕር ጌጋ ጌርካ መቕጻዕቲ ኣሎ ማለት እዩ። ስለዚ ኣብ ምርድኡ እውን ዓባይ ለውጢ እያ። ሕጂ ካብ ሳዋ ምስ መጻኻ ኣብዚ ረኺብካዮም ኣባላት፣ ዝረኸብካዮም ኣባላት ነይሮም? እወ። ኣባላት ዝነበሩ? እወ፣ ብዙሓት። ዝነበሩ? እወ። እወ። እንታይ ኢሎም ዕሊልኩም? እወ፣ የዕሊልና። ተሓጒሰ እኳ ምስ ረኣኹዎም። ተሓጒስና። ከመይ ፈቲኻዮም? እወ፣ ፈትዮም ነይረ። እስኪ ሕጂ ኣብ ህይወትካ፣ ሳዋ ኣብ ህይወትካ እንታይ እያ፣ እንታይ ኣበርክቶ እያ ገይራ? ከምዚ ብዙሕ የርኢ፣ ኣብ ሳዋ ብዙሕ የርኢ ነይረ። ብከምኡ ሓንጎለይ ከማን ኣዳፕት ገይርዎ። ብዙሕ፣ ብዙሕ ከምዚ ኣይሓመምኩን። ብከምኡ ሳዋ ደሓን እዩ። ተጸዋራይ ዶ ኾንካ? እወ፣ ይሕግዘካ ከማን ንነብስኻ፣ እወ። ነብስኻ ከተሪርካ ዶ? እወ። ቅድም ፈለማ ኢድካ ልምሉም ዶ ነይሩ? እወ። እንታይ ኮይኑ ደልዲሉ? እወ፣ ግድን። ሰላም ክትብል ከለኻ ሕጂ? ተሪር። ተሪር ኮንካ፣ እወ። ተሪር ኮይኑ። ኣብኡ ሕጂ መብዛሕትኡ ግዜ ኣብ ሳዋ ምሽካዕ ኣሎ። እወ። ኣሽኪዕኻ ገለ። እወ። ኣብ ሳዋ ደስ ዝብለካ ነገር ክትገብሮ ትደሊ ዝነበርካ ክፈልጥዎ ኣለዎም እቶም መንእሰያት። ኣብ ደገ፣ ኣብ ጀርመን ይኹን ኣብ ካልእ ዓለም ዘለዉ ሰባት ክፈልጥዎ ኣለዎም። እወ። ምክንያቱ መፂኦም ግቡኦም ንክፍፅሙ ድዮም ክመፁ፣ ንኤርትራ ክላለዩ ድዮም ክመፁ፣ ንሳዋስ ክመፁ ክእሉ እዮም፣ ብሕጂ እውን ክመፁ እዮም። እወ። ክፈልጥዎ ዘለዎም እንታይ ኣብ ሳዋ ማለትሲ ክትገብሮ ትደሊ ዝነበርካ፣ ትኽላእ ዝነበርካ እንታይ እዩ? እንታይ ደስ ዝብለካ ዘይትገብሮ ዝነበርካ? ብዙሕ እዩ ግን፣ ምክንያቱ ኣብ ሳዋ ብድሌትካ ኣይከይድን ኢኻ። ብመደብ እዩ ኩሉ። ከምኡ። ብመደብ እዩ። እወ። ብዙሕ ደስ ዝብለኒ ኣይነበረን። ሓንጎለይ ጥራይ እሶም ዝብሉኒ ክገብሮ ኢለ። ከምኡ ብዙሕ ኣይሓሰብኩን። ዝኸበርኩም ተኸታተልትና፣ ነዚ መደብ እዚ ትከታተልዎ ክትህሉ ተስፋ ንገብር። ከምዚ ትከታተልዎ ዘለኹም፣ ነዚ መደብ እዚ ክንሰርሖ ክንሓስብ ከለና፣ መበገሲና እንታይ እዩ? ኣብ ሰዓት እዚ ከም ንፈልጦ፣ ኣብዚ እዋን እዚ ዓለም ናብ ቁሸት ትቕየር ስለ ዘላ፣ ባህሊ፣ ክብርታት፣ ልምድታት፣ እምነታት ናይ ሕብረተሰባት እናተቐየሩ ክኸዱ ስለ ዘለዉ፣ ኣብ ኣተዓባብያ ቆልዑ ዘለና ብድሆታት ኣብ ገዛና ባዕልና ንፈልጦ ኩልና ማለት እዩ። ከምዚ ከምዚ ከይበልና ካባይ ዝደሊ ምኽሪ የለን፣ ካባይ ዝደሊ ምኽሪ ሰማዒ የለን። ይኣምን እየ ከምኡ፣ ግን ዘለና ብድሆ ኣብ ኣተዓባብያ ህፃን፣ ኣብ ኣተዓባብያ ቆልዓ ግን ብፍላይ ኣብ ደገ ንፈልጦ ኢና ማለት እዩ። ስለዚ እዚ ውላድ እዚ ኣብ ሳዋ መፂኡ ክሳብ ክንደይ ተቐይሩ፣ ከመይ ከ ለሚድዎ፣ ከመይ ከ ኣሚንሉ፣ ከመይ ከ ተቐቢልዎ ክንከታተሎ ፀኒሕና። ነዚ ዕላል እዚ ኣይወዳእናን፣ ናብ ሓወቡኡ ክንሰግር ኢና። ምሳና ፅንሑ። ሙሉእ ሽም መን ክንብል? ዮሴፍ ስዩም ይበሃል። ሕራይ። እዚ ዘለናዮ ከባቢ? እዚ ዘለናዮ ከባቢ ኣስመራ ኮይኑ ቀሓውታ ይበሃል ከባቢ፣ ቀሓውታ ይበሃል ከኣ። ጽቡቕ። እስከ እዚ ወድና ካብ ጀርመን ክመጽእ ከሎ ምስ ወላዲኡ ፈለማ መዓልቲ እንታይ ኢኹም ተባሃሂሉ? ሪሞን ካብ ጀርመን ኣቦኡ ንታዕሊም ሳዋ ኢሉ እዩ ምጽእዎ። ምኽንያቱ ኣብቲ ጀርመን ዘሎ ኣተዓባብያ ናይ ቆልዑ ኩሉ ሰብ ዝፈልጦ እዩ። ብኸባቢኦም ብሕማቕ ነገራት ተጸልዮም ስለ ዝዓብዩ፣ ካብኡ ንኸውጽኦ ንሓደ ዓመት ፕሮግራም ገይሩ ንኤርትራ ኣምጺኡ ሳዋ እዩ ዕሊሙ ክመልሶ እዩ መደቡ። ከምኡ ስለ ዝኾነ ኸኣ ንሪሞን ሒዝዎ ምስ መጸ፣ ኣጋጣሚ እቲ ናይ ትምህርቲ ግዜ ናይቶም ተምሃሮ ናይ መዓስከር ሳዋ ተወዲኡ፣ ኣብ ግዜ ታዕሊም ጥራይ ክመጽእ ከም ዘለዎ ተገይሩ። ኣብቲ ግዜ ታዕሊም ልክዕ ኣብታ መዓልታ ኸኣ ሒዝዎ ካብ ጀርመን ናብዚኣ ምስ መጸ፣ ኣብዚ ኣስመራ ዝጸንሑና ቤት ጽሕፈታት ብምልኦም ተሓባቢሮም ከኣ ብመኪናና ጌርና መዓስከር ሳዋ ሒዝናዮ ከድና ማለት እዩ። ኣብ መዓስከር ሳዋ ከኣ ሓላፊ መዓስከር ደበሳይ ግደ ከኣ ብጽቡቕ ተቐቢሉና። ናይ ብሓቂ ጽቡቕ ጌርኩም፣ እዚ ቆልዓ እውን ስነ ስርዓት ዘለዎ ቆልዓ እዩ ዝመስል፣ ከይተበላሸወ፣ ከም ኩሎም ንሰምዖም ኣብ ደገ ዝቕመጡ ስድራ ቤታት ደቆም ከይተበላሸዉ ስለ ዘምጽኦ ከኣ ክህነጽ እዩ፣ ከም ኤርትራውያን ኣብዚ ዝነብሩ ተሃኒጹ ክምለስ ተስፋ ንገብር ኢሉ መደባቱ ሂብና፣ ኣብ ሓምሻይ ክፍለ ሰራዊት ከኣ ረኪብናዮ ተመሊስና ማለት እዩ። ኣንቶ ሓይተ ነይረ ነዚ ንሪሞን ክምለስ ከለኻ ከመይ ተሰሚዕዎ? ከመይ ነይራ እታ ስምዒት? ተብጽሖ ከለኻ እናዕለልካ ኢኻ ኣብጺሕካዮ፣ ዕላል ነይሩ፣ ወግዒ ነይሩ፣ እዚ ከም ዝበሃል እናበልካ እናላለኻ ኢኻ ከድካ። እወ፣ ግድን። እታ ክትምለስ ከለኻ ግን ኣላ ስምዒት። እወ። ዝኾነ ወላዲ ከምኡ እዩ። ኩሉ ግዜ ኣይኮነን ውሉድን ወላድን ሲ፣ ዋላ ኣዕሩኽ ኮንካ ከማን ቻው ቻው ክትበሃል ከለኻ ኣብ ውሽጥኻ ዝስምዓካ ፍሉይ ነገር ኣሎ። ከም ሰብ ዝኾነ ዋላ እንስሳ እውን ክፈላለ ከሎ ይስምዖ እዩ። ኣይኮነን ሰብ ማለት እዩ፣ ዋላ እንስሳ እውን ይስምዖ እዩ። ሪሞን ከኣ ከም ኩሉ ፍጥረት ማለት እዩ፣ ካብ ጀርመን መጽዩ፣ እሞ ከኣ ካብ ጀርመን ኣብ ማእከል ኤርትራ ዝቕመጥ ሰብ ከማን ንሳዋ ክኸይድ ከሎ ናይ ነገር ወላድን ውሉድን እንዳነበዐ እዩ ዝፈላለ ኩሉ ግዜ። ንሱ ካብ ጀርመን ኣምጺና ሳዋ ኣብጺሕና እንዳዕለልናዮ ከድና፣ ሪላክስድ እዩ፣ ብዙሕ ዝጭነቕ ሰብ ኣይኮነን፣ ህዱእ እዩ መንፈሱ። ኣብጺሕናዮ፣ ምስቶም ኣባላት ኣረኪብናዮ፣ ቦትኡ ኣትሒዞሞ እሞ ክንከይድ ኢና ሕጂ ምስ በልናዮ፣ ብውሽጢ ዝስምዖ ግድን እዩ ክህልዎ። ንሕና እውን ተሰሚዕና እዩ። ከምዚ ንውላድካ ጉሑፍ ኣቢልካዮ ትኸይድ ዘለኻ ኮይኑ ስለ ዝስምዓካ። ናትናን ናቱን መደብ ግን እሱ ክዕረ ኢሉ እዩ መጺኡ ንሳዋ፣ ክዕለም፣ ከም ሰቡ ክኸውን፣ ከምቶም ኣብ ጀርመን ዘለዉ ሓደ ሓደ ልሙሳት ቆልዑ ከምኦም ንኸይከውን ብመደብ ስለ ዝመጸ፣ ንሕና እውን ከምቶም ተረርቲ ኤርትራውያን በላሕቲ ክኾነልና ኢልና ስለ ደምጻናዮ ብዕላማ ተቐቢልናዮ ኢና። ከም ነገር ወለዲ ግን ከብድኻ ኩሉ ግዜ ታሽሚ ዝገብረካ። ኣጋጣሚ ከማን ከረን ምስ በጻሕና ደዊሉ፣ ዋ፣ ከመይ ደኣ እዩ እዚ ነገር ደኣ? ክሰቲ ተደለኹ ማይ ሓዊ ኮይኑ፣ ክሕጸብ ተደለኹ ሓዊ ኮይኑ ኢሉ ነቦኡ ደዊሉሉ። ኣነ ኸኣ ነቦኡ እንታይ እዩ ዝብለካ ዘሎ ኢለዮ። እዚ ቆልዓ ማይ ዳ ኩሉ ዝስተ ዝሑል ማይ የለን። ክሕጸብ ተመጻኹ ውዒኒ። ከመይ ደኣ ክኸውን ኢልና ኣብ መንገዲ ኮለና ማለት እዩ። ኣነ ትቕብል ኣቢለ፣ ይህሪ እሞ እንታይ ጸገም? ዋ፣ ኩሉ ውዑይ ኮይኑ እዚ መሬት ኢልና። ወከም ጀርመን ኣይኮነን። ጀርመን ዝሑል እዩ ኩሉ። እቲ ክሊማ ዝሑል እዩ፣ እቲ ማይ እውን ዝሑል እዩ። እዚ ግን ግድን እዩ፣ እቲ ክሊማ ከምኡ እዩ። ኣብኡ ዘለዉ መንእሰያት ከኣ ክንዳኻ እዮም፣ መሳትኻ እዮም። ርኢኻዮም ኣለኻ ዶ? እወ፣ ርእየዮም ኣለኹ ምርኣይሲ። ካላስ፣ ካብኦም ብምንታይ ትበልጽ? ክትቅበሎ ክትክእል ኣለካ ኢለዮ። ብመንፈስ ተቐቢልዎ ከኣ፣ ኦኬ፣ ሕራይ፣ በቃ ክቕበል እየ ኢሉ። ካብኡ ንኔው ንጽባሒቱ ተደወልና፣ ካልእ መዓልቲ እውን ተደወልና፣ ብጀካ ጽቡቕ ኣለኹ፣ ካልእ ከይመለሰ ወዲእዋ መጺኡ መዓስከር ሰዋ ማለት እዩ። የላ። ሹ ኣብ ናይ ተዓሊም ውጽኢቱ ናብ ካልእ ሕቶታት ቅድሚ ምስጋርና፣ ንሳ ሓበሬታ ክንቦም ንሰማዕቲ። ኣብ ተኹሲ እውን ደሓን ውጽኢት ተመዝጊቡ ነይሩ። እስኪ እወ፣ እንታይ ነይሩ? እወ፣ እቲ መዓስከር ሓንሳብ ጨኪኑ ስለ ዝኣተዎ፣ ክዕረየ ኢሉ ስለ ዝኸደ ተቐቢልዎ እዩ። ካብቶም ኣብኡ ዝጸንሕዎ ኤርትራውያን ተምሃሮ ከማን ብዝለዓለ ይገልጽዎ ነይሮም፣ እቶም ኣባላቱ፣ እቶም ዓለምቱ፣ ኣዝዩ ንፉዕ፣ ንጡፍ፣ መስሓቕ፣ ተቐቢልዎ። ኣብ ሓደ ሓደ ግዜ ኣብ ናይ ተኹሲ ጨመተ ክወፍር ከሎ ምስቶም ተምሃሮ እውን ምሉእ ስለ ደምጽእ ዝነበረ፣ ካብ ሓደ ሓደ ማእቶታዊ ስራሕ ከምኡ ገብርዎም እዮም፣ ሕጊ እዩ። ሓደ ምሉእ ዘምጸ ተምሃራይ ካብ ማእቶት ኣዕሪፍካ ኮፍ ኢልካ ወዓል ትብሎ። ነቶም ካልኦት መታን ክተባብዑ ኢልካ ኢኻ ከምኡ ትገብር። እሱ እውን ተደጋጋሚ ምሉእ የምጽእ ስለ ዝነበረ፣ ከምኡ ዓይነት ዕድላት ይገጥሞ ከም ዝነበረ ይነግሩኒ ነይሮም ኩሎም። ምሉእ ኣምጺኡ ተቐቢልዎስ፣ ምሉእ ኣምጺኡስ ገዛ ዝውዕለሉ ግዜ እውን ነይሩ እዩ። ጽቡቕ። እስከ ናብቲ ማሕበራዊ ህይወት ክንምለስ። ብጣዕሚ ፈትይዎ። ሓደ እቲ ክሊማ ንባዕሉ ከም ናይ በዓል ጀርመን ኣይኮነን ኢሉ ባዕሉ ዝዛረቦ ማለት እዩ። ጽሩይ ንፋስ ደስ ኢሉኒ። እንደገና ሰብ ከዓ ኩሉ ባዕሉ መዓልኩም መዓልኩም በሃል ኩሉ ድዩ ዝፋለጥ። ኣብ ጀርመን ደኣ ከምኡ ዘየለ። ኣዚኻ ትፈልጦ ሓውኻ ሓፍትኻ ተደይኮይኑ ዝሓለፈ ሰብ ሰላም ኣይበሃልን እዩ ጀርመን። ኣብዚ ግን ትሰዓዓሙ፣ ዝረኸብኩሞ ሰብ ሰላም ትብሉ፣ ከመይ ጌርኩም ኢኹም ትፋለጡ? ብኸምዚታት ሓደ ሓድሽ ይኾኖ ነይሩ። ቀጻሊ ከዓ ሓታት እዩ። ሓታት ስለ ዝኾነ ከዓ ካብተን እንዳሓተትካዮ ከዓ ኩሉ ግዜ ኣይርስዕን እዩ። ንዐን እንዳደገመ እዩ ዝኸይድ። እስከ እቲ ናይ ቤተሰባዊ ኣካይዳ ናይ ኤርትራውያን ክለምዶ ኣሸጊርዎ ዶ ኣብቲ ፈለማ? ኣውደ ኣመት ምኻድ ኣሎ፣ ኩልኻ ስድራ ቤት እውን ናብ ሓደ ኣውደ ኣመት ትኸይድ ኢኻ። ከመይ ለሚድዎ? ሪሞን ከም ባህሪኡ ማለት እዩ፣ ሓታት እዩ። ኣዝዩ ሓታት እዩ። ንዝረኣያ ንዝሰምዓ ነገር ይሓትት። ሰብ ስለምንታይ ኣብ መኣዲ ምጽእ ኢሉ ባዕሉ ዘይበልዕ? ስለምንታይ ኢኹም ኣብ ኢዱ ትብዎ ይብለካ። ሕጂ ሓደ ሓደ ግዜ እቲ መጀመርያ ማለት እዩ። ከምዚ ባህልና እዩ ናይ ኤርትራ። ኩሉ ዓለም ነናቱ መፍለይ ኣለዎ። ንሃና ዝፈለየና ኸዓ ኣብ መኣዲ ትባረኽ፣ ዓበይቲ ጸሎት ትገብሩ ኢልካ ተረድኦ። ኩሉ እንዳለመዶ ከይዱ ቀልጢፉ እዩ። ምክንያቱስ ንዝረኸቦ ሰብ እዩ ዝሓትት። ስለምንታይ እያ እዚኣ? ስለምንታይ እያ እዚኣ እንዳበለ ስለ ዝኸይድ ዳርጋ እቲ ናይ ዝነበሮ ናይቲ ሃገር ናይ ጀርመን ዝነበሮ ባህሊ እንዳጥፍአ ነዚ ናይ ኤርትራ ኸዓ ኣብ ነብሱ መሊእዎ እዩ ሕጂ። ኮምፕሊትሊ ዳርጋ ተቐይሩ እዩ እቲ ባህሪኡ። ኩሉ ኤርትራዊ መልክዕ ሒዙ ጠባዩ፣ ስነ ስርዓቱ፣ ስነ ምግባሩ ኣብ መንገዲ ዓበይቲ እንተሪኡ ሳንጦም ተቐቢሉ ኣብ ታክሲ ዝበጽሑ ታክሲ የብጽሖም፣ እቶብስ ዝበጽሑ እቶብስ የብጽሖም። ሕሉፍ ሓሊፉ ንገለ ዓበይቲ ኣዴታት 10 ቅርሺ ከፊልልና እዚ ቆልዓ ወዲ መን እዩ ዝበሉና ሰባት ኣለዉ። ሳንጣና ተሸኪሙስ ኣብ እቶብስ ኣብጺሑስ ከፊልልና ተመሊሱ። ማዕረ ክንደይ እቲ ባህሊ ምሂርዎ ምትሕልላይ ከም ዘሎ ማለት እዩ። ኩሉ ኤርትራውስ ሓውኻ እዩ በቃ። ከም ናይ ጀርመን ተረጋጊጽካ ምኻድ ከም ዘየለ ኣሚኑ ቀልጢፉ ተማሂሩ ማለት እዩ። ተማሕቢሩ፣ ማሕበራዊስ ፈሊጡ። ማሕበራዊ ህይወት ኩሉ ኣስተማቒርዎ እዩ ሪሞን። እዚ ምዕባይ፣ እዚ ሓውኻ ኣብ ጀርመን ዘሎ ኣብታ ስድራ ቤት ምዕባይካ ድዩ ምንኣስካ፣ ምስታ ስድራ ቤት ከኣ ሕጽር ዝበለ ሌላ ግበረልና። ምክንያቱ መሓሪ ኣቦኡ ንሪሞን ማለት እዩ። ንዓይ ምዕባይ እዩ። ምዕባይ ምዕባይ ከማን ብዕድመ ማለት እዩ። ሳክን ናይ ሞትለኻ እዩ? ምዕባይ ምዕባይ ኣነሲ ንዕኡ ሳልሳይ ሞትለ እየ ማለት እዩ። ብዝኾነ ግን ኣብ ኤርትራ ጎቢዙ እዩ ከይዱ ንደገ። ኣብኡ ከዓ ተመሪዖም ምስ ኤርትራውያን ተመሪዑ። ኣዲኡ ኣጋጣሚ ኤርትራዊት እያ። ኩልቲኦም ከዓ ኣብ ተወሊዶም ዝዓበዩ ዝኸዱ እዮም ማለት እዩ። ኣብኡ ዝነበሮም ናይ ውላድ ኣተዓባብያ ኣዝዩ በዳሂ ምንባሩ የዕልለኒ ቀጻሊ። ኣብ ጀርመን ዋላ ንውላድካ ክትቀጽዖ እንተደለኻ፣ ውላድካስ ኣብ ገዛኻ ጥራይ ኣይኮነን ዝዓቢ። ካብ ገ ወፂኡ እውን ኣብ ከባቢኡ ስለ ዝዓቢ፣ ከባቢ ናይ ጀርመን ከዓ ጽቡቕ ስለ ዘይኮነ፣ ከምቲ ንሕና ንደልዮ፣ ከምቲ ንሕና ንዓብዮ ስለ ዘይኮነ፣ ኩሉ ኤርትራዊ ኣብ ደገ ዝቕመጥ ምስ ባህልን ስነ ምግባርን ናይ ኤርትራ እንተረኣኢኻዮ ሰማይን ምድርን ስለ ዝኾነ ትጭነቕ ብቆልዓ ማለት እዩ። ስለ ዝተጨነቐ ከዓ ናባይ ደዊሉ፣ ትምህርቲ ኣይወደአን፣ 2 ዓመት ተሪፈንኦ ነይረን። እታ ዕድመ ናይ ምርባሽ ናይ 17 ናይ 16 ዓመት እታ ፋየር ኤጅ ትበሃል ግን መፅያ ማለት እዩ። እታ ዕድመ እታ ትምህርቲ ተወደአትን እታ ዕድመ ከዓ መፅያ። ግድን ኣብዚኣ ኮንትሮል ተደይጌርካዮ እዚ ቆልዓ እዚ ከዓ ሕጂ ትምህርቲ ዶ ይበልፅ ህይወት ምቕያር፣ ቅድም ህይወት ክቕየር ኣለዎ ዝብል ፕሮግራም ሒዝና ማለት እዩ ክልቴና። እሞ እንታይ ይሓይሽ? ሕጂ ሳዋ ክመሃር ኣይክእልን እዩ፣ ምክንያቱ ጌና እሱ 2 ዓመት ተሪፈንኦ ኣለዋ ኣብ ጀርመን። ነዛ ትምህርቲ እዚኣ ነዛ ዓመት እዚኣ ትቋረፅ፣ ምክንያቱ ትምህርትን ብዕልግናን ብሓንሳእ ክኸይድ ስለ ዝግብኦ ቅድም ህይወት ክስራዕ ኣለዎ ተባሂሉ ማለት እዩ። ህይወቱ ንክስራዕ ተዘራሪብና ኣብታ ትምህርቲ ወዲኦም ናይ መዓስከር ሳዋ ታዕሊም ዝጅምሩላ ግዜ ኣብኣ ክመፅእ ኣለዎ ተባሂልና ማለት እዩ። ንመዓስከር ሳዋ ደዊልና፣ ጓለይ እውን ኣብኡ ስለ ዝነበረት መዓስ ኢኹም ትጅምሩ ታዕሊም ተባሂሉ ተረዳዲእና ኣብ ወርሒ 3 መወዳእታ ክመፅእ ከም ዘለዎ ተገይሩ። ኣብ ወርሒ 3 መፂኡ ድማ እታ ታዕሊም ጥራይ ማለት ታዕሊም ጥራይ ንክሳተፍ ተዓሊሙ ንዓዱ ንክምለስ እያ እታ መደብ። 3 4 ወርሒ ተዓሊሙ ድማ፣ ከም ሰቡ ከምቶም ተምሃሮ ወታደራዊ መንቀሳቐሲኡ ሒዙ ንገዝኡ መፂና። ሕጂ ከዓ ኣብ ፅቡቕ ለውጢ ንሪኦ ኣለና ማለት እዩ። ምናልባት፣ መሳርሕቲ ኣብ ፍሬም እቲ ንደ እቶን ኣነ ይፈልጥ ነገር ሓንቲ ላ ሓሳብ ክዛረባ ዘለኒ ኣብ ህይወት ትምህርቲ ድዩ ዓብስ ህይወት? ህይወት እንተልዩ ትምህርቲ ዘሎ። ህይወት እንተልዩ ትምህርቲ የለን። እዚ ኣገዳሲት ነጥቢ እያ። ኣብ ዘለኹሞ ክትካትዑላ፣ ክትዘራረቡላ፣ ክትመያየጡላ ፅብቕቲ እያ። እስከ ኣብኣ ንተንትና እስከ ዮሴፍ፣ ከመይ ወሲድካ እታ ስጉምቲ ኣድኒቕካዮ ዶ? ምክንያቱ ገለ ሰብ ትምህርቲ ምኹላፍ ከም ሓደ ኣሉታዊ ነገር ክወስዶ ይኽእል እዩ። ግን፣ እታ ስጉምቲ ከመይ ወሲድካያ? ከም ውልቀ ሰብ ከመይ ተቐቢልካያ? ከመይ ዓጊብካላ? ትምህርቲ ኣቋሪጥካሲ ህይወቱ ንኸይበላሾስ ናብ ሓደ ፕሮግራም፣ ማለት ስሩዕ ኮይኑ ነብሱ ክመርሓሉ ዝኽእል ሰብ ድኾነሉ ስጉምቲ ምውሳድ ከመይ ርኢኻዮ? ከም ውልቀስ ከመይ ተቐቢልካዮ? መጀመርያ ሲ ትምህርቲ እውን ንህይወት ኢልካ እንዲኻ ትምሃር፣ ህይወት ንክትሰርዕ ኢልካ ኢኻ ትምሃር። ህይወት ከይተሰርዕካ ትምህርቲ ክትቅበሎ ኣይትኽእልን ኢኻ። ምክንያቱ ጎኒ ጎኒ ትምህርቲ ኣብ ደገ ዝቃለሶም ካልእ ዘይስነ ምግባራዊ ትምህርቲ ናይቲ ዓዲ ባህሊ ካብ ናህና ወፃኢ ዓለም ከዓ ከምቲ ንሰምዖ ንሪኦ ዘለና ከዓ ብካልእ ብዕልግና ተባዒጣ ትነብር ስለ ዘላ ካብኡ ቅድም ክተውፅኦ ክትክእል ኣለካ። ምክንያቱ ሲ ህይወት ከይሓዝካስ ናበይ ኢኻ እቲ ትምህርትስ ንመን ይኸውን? ቅድም ህይወት ጠጠው ተብል፣ ነቲ ህይወት ኢኻ ትምህርቲ ትቦ። መጀመርያ ህይወቱ ጠጠው ክብል ተኮይኑ ከዓ ብስነ ምግባር ክምልመል ኣለዎ እቲ ሰብ። ብስነ ምግባር ክምልመል ተደኣ ኮይኑ ከዓ ኣብቲ ስነ ምግባር ዘለዎ ቦታ ክተእትዎ ኣለካ። ኣብኡ ክኸውን ኣይክእልን እዩ። ኣብ ጀርመን ብካልእ ባህልታት ተዓብሊልካ ኢኻ ትነብር። እንታይ ዳ ክትገብር ኣለካ? ኤርትራ እሞ ከዓ ሳዋ ኣይኮነን። ሳዋ ኤርትራ ንባዕሉ ኮሌጅ እዩ። ኤርትራ ሕብረተሰብና ኣብ ዝኾነ መንገዲ ሕማቕ ኣከዳድና፣ ሕማቕ ኣለባብሳ፣ ሕማቕ ኣዘራርባ ክትገብር ተዳሪካ እቲ ህዝብና ባዕሉ ቀፃዒ እዩ። ስለዚ እታ ቀዳመይቲ ዝወሰድዋ እቶም ስድራ ቤት ኣቦኡ መሓሪ ይበሃል። ኣብ ጀርመን ኣብ ፍራንክፈርት እዩ ዝቕመጥ። ደጀን እዩ ሳጉኡ። ንኣፍ ሓቂ ከዓ ደጀን እዩ። ኣዝዩ ሃገራዊ እዩ። ኣዝዩ ብስነ ምግባር ዝዓበየ ሰብ እዩ። ንዓና እውን መምህርና እዩ። ብስነ ምግባር፣ ዝኾነ ሰብ ክሓልፎ ይደልን እዩ። ከምኡ ስለ ዝኾነ ከዓ ወላድካ ካብ ቅድሚ ዓይንኻ ንሓንቲ ለይቲ ክትፈልዮ ከቢድ እዩ። እሱ ግን ንዓመት ወሲኑሉ ንወዱ። ትምህርቲ ኣቋሪፁ ዓመት ሙሉእ ካብ ነብሱ ፈልዩ ኣብ ኤርትራ ኣምፂኡ። ኤርትራስ ዋላ ሓንቲ ዘመድ ኣየድልዮን እዩ። ኤርትራ ንባዕሉ ኩሉ ብስነ ምግባር ተመልመለ ህዝቢ ስለ ዝኾነ እሞ ከዓ ንሳዋ እንድሕር ከይዱ ኣብ ሳዋ ከዓ ወላዲ ይድልየካን እዩ ዝብል ኣተሓሳስባ ናይ ኤርትራ ፅቡቅ ገይሩ እዩ ዝፈልጥ እሱ። ንኤርትራ ኣብፂሑ ንጀርመን ተመሊሱ ማለት እዩ። ንዓይ ጥራይ ዘይኮነስ ንህዝቢ ኤርትራ ንመንግስቲ ኤርትራ እዩ ኣረኪብዎ ከይዱ ተመልሚሉሉ ክመፅእ እዩ እቲ መደቡ ነይሩ። ንህለ ከዓ ናይ ብሓቂ ንግሆ ወፊሩ ንስራሕ ምሳይ ምሸት እዩ ዝኣቱ። ኣብ ስራሕ እንተሪእኻዮ ከዓ ካባና ንላዕሊ መሊኽዎ፣ ኩሉ ነገር ገዲፍናሉ ንኸይድ ስራሕ ንግሆ ባዕሉ ከፊቱ ምሸት ባዕሉ ዓፅዎ ኣሎ ስራሕ ሕጂ። ስለዚ ሪሞን ከምቲ ዝፅበዮ ስድርኡ ከምቲ ተባዕ ስጉምቲ ዝወሰድዎ ከምኡ ኮይኑልና ኣሎ እሞ ንካልኦት ስድራ ቤታት ኣብ ደገ ኩሉ ወላዲ ኣብ ኤርትራ ይኹን ኣብ ደገ ብወላዲ ይሽገር እንድዩ። ንመዓስከር ሳዋ ኣለና ዝዓበየ ኮሌጅ ኣብ ዓለም ዘየለ እሞ ከዓ ሰብ ደየስተውዕለሉ መዓስከር ስለ ዘለና ኩሉ ሰብ ብውላዱ ይሽገር ናብዚኣ መዓስከር እዚኣ ሰዲዱ ተመልሚሉ ክምለሶ ምዃኑ ኣሚኑ ኩሉ ሰብ ስጉምቲ እዚ ክወስድ ክኽእል ኣለዎ ኢለ ይላቦ ኣነ ማለት እዩ። ጽቡቕ፣ ናይ ብሓቂ ጽብቕቲ ነጥቢ ኢኻ ኣልዒልካ። እስከ ካብቲ ዝተሓትመ ታርጌት፣ እዚ ቆልዓ እዚ ቅድሚ ምምጽኡ ተደዋዊልኩም ኣለኹም ምስ ኣቦኡ፣ ምስ ወላዲኡ? ግድን ተደዋዊልኩም ኣለኹም። እተን ዝተሓስባ መደባት ዝተሰርዓ ኣብ፣ ማለት ብሓሳብ ዝሰርዓኹመን ኩለን ተገይረን ዶ? ካብኡ ንላዕሊ ከማን ከይዱ። ምኽንያቱ ሲ ንሕና እዚ ቆልዓ ኣብቲ ጀርመን ተማሂሩ ሓደ ሓደ ግዜ ትምህርቲ የብኩር። ምኽንያቱ ኣብ ጀርመን ተደለኻ ትመሃር፣ ኣይደለኻን ከኣ ስለምንታይ ዘይትመሃር ኢልካ ኣትሪሩ ዝቐጽዕ ስርዓት የለን፣ ከምቲ ንሰምዖ ማለት እዩ። ኣብ ኣውሮጳ ሲ ንቆልዓ ከም ድሌቱ ከም ዝምባልኡ ክኸይድ፣ ወላ ናብ ሕማቕ ተኸይዱስ ዝምባልኡ እንድዩ። ማዕረ ንወለዶም ደዊሎም ህፃውንቲ ቆልዑ ንወለዶም ዝኸሱ ንሰምዕ። ንሕና ጀርመን ከይድና ኣይንፈልጥ፣ ኣውሮጳ ይረኣና። ግን ከምቲ ኣሕዋትና ዝነግሩና፣ ዝኾነ ውላድ እንተ ደኣ ወላዲኡ ኣቖጢዕዎ፣ ፖሊስ ጸዊዑ እዩ ንወላዲኡ ዝኸስስ። ከምኡ ኢና ንሰምዕ ንሕና። ሄሪሞን ከምኡ ይኮነን ድዩ? ከምኡ ስለ ዝኾነ፣ ኣብ ጀርመን ዋላ ሓንቲ ክትገብሮ ኣይትኽእልን ኢኻ። እዚ ኤርትራ ግን ቀጻዒ እዩ። ናብዚ መጺኡ ከኣ ተዓዊትና ኢና። ከምቲ ንደልዮ ዘይኮነስ ልዕሊ እቲ ንደልዮ ከይዱ ማለት እዩ። ልዕሊ እቲ ዝሓሰብናዮ ቁሩብ ጠባይ ተቐየረ፣ ባህሪ ናይ ህዝቢ ኤርትራ እንተፈለጥ መጀመሪ እዩ። ኣብ ጀርመን ተወሊዱ፣ ኣብ ጀርመን ጎቢዙ፣ ኣብ ጀርመን እዩ ዓብዩ። ዝኾነ ነገር ዝፈልጦ ነገር የለን። ስርዓት ናይ ጀርመን እዩ ዝፈልጥ እምበር ስርዓት ናይ ኤርትራ ኣይፈልጥን እዩ። ፈለማ ንኤርትራ መጺኡ። ንመጀመሪ እዩ ኣብ ጀርመን መጺኡ። ምስ ኣቦኡ ከኣ ተዘራሪብና። ኣዝዩ ሕማቕ ዝኾነ ጠባይ ኣይነበሮን ኣብ ጀርመን፣ ግን ቁሩብ ምልክት ስለ ዝተራእየ፣ እታ ምልክት ክትኩለፍ ተደኣ ኮይና ከኣ፣ እታ ትምህርቲ ክትኩለፍ ግዴታ እዩ። ምኽንያቱ ጎኒ ጎኒ እቲ ትምህርቲ ዝጓየዮም ካልእ ዘይስነ ምግባራዊ ዓለማዊ ብዕልግና ይረአ ስለ ዘሎ፣ ከምዚ ጌርካ ውላድካ እልይ ኣቢልካ ኣብ ሓደ ነገር ሓጺብካ ክትመልሶ ጽቡቕ እዩ። ስለዚ ኣዝዩ ተሓጺቡ ጽሩይ ይምለስ ኣሎ ጀርመን እየ ዝብል ኣነ። ጽቡቕ። እስከ ምናልባት ዮሴፍ ሕጂ ኣብዚ ክብኻዊ ብኡ ዋሕስ ናይ ቆልዓ ንስኻ ኢኻ ኣብዚ ሕጂ። እዋ። ንስኻ ትከታተሎ ዘለኻ። ግድን፣ እዋ። ኩሉ ሓላፍነት ከምዚ ክትብሎ ጽናሕካ፣ እዋ። ንስኻ ኢኻ ወሲድካዮ። እዋ። እስከ ንወለዲ ኣብ ደገ ዘለዉ፣ ኣብ ጀርመን ዘለዉ ጥራይ ዘይኮነስ ኣብ መላእ ዓለም ዘለዉ ወለዲ ካብዛ ውሳነ እዚኣ እንታይ እዮም ክመሃሩ ዘለዎም? እሰምዕዎ ኣለዎም፣ እንታይ ክወስዱ ኣለዎም እውን ይፈልጡ እዮም። ካባና ምኽሪ ዝደሊ ሰብ የለን፣ ግን እንታይ ኢኻ ትብሎ ስድራ ቤት? እዋ፣ ኩሉ ስድራ ቤት ኣብ ዓለም ዘሎ፣ ዋላ ኣብ ኤርትራ እውን ብውላዱ ዘይሽገር የለን ሎሚ። ምኽንያቱ ካብ ኩሉ ዓለም ግን ኤርትራ ይሓይሽ ትብል። ምኽንያቱ ሜድያታት ጽብብ ስለ ዝበለ ኣብዚ ኤርትራ፣ ኢንተርነት ሰፊሕ ኣብ ገገዛኻ የለን። ዓለማዊ ብዕልግና ቅልጥፍ ኢሉ ኣይመጽሖምን እዩ ንውላድካ። ኣብ ካልእ ዓለም ግን ዳርጋ ቁርሶም፣ ምስሖም፣ ድራሮም እዩ እቲ ፌስቡክ ዶ፣ ኢንተርነት ዶ፣ ካልእ ዶ፣ ካልእ ዶ፣ ኩሉ ሜድያታት ስለ ዘሎ ንወላዲኻ ዘይትሰምዓሉ ግዜ እዩ። ወለዲ ብጣዕሚ ተሸጊሮም ኣብ ዘለውሉ እዋን፣ መኣዲ በስመ ኣብ ኢልካ ብሓንሳእ ኮፍ ኢልካ ጠባይካ ትመዓዓደሉ የለን ኣብ ደገ፣ ከምቲ ዝብሉና ባዕሎም ማለት እዩ። ምኽንያቱ መኣዲ ምስ ተቐረበ ብሓደ ኢድካ እንጀራ ብሓደ ኢድካ ሞባይል እናረኣኻ ኢኻ ተዕልል። ካብ ሰብሲ ናብ እንስሳ ገጽካ እናተቐየረ ዝኸይድ ዘሎ ዓለም እዩ። ስለዚ ኩሉ ወላዲ ኸኣ ኣብ ደገ ማለትሲ ብሉጻት ወለዲ ብሉጻት ቆልዑት ኣብ ደገ የለውን ማለት ኣይኮነን። ክህልዉ ግድን እዩ። ዝበዝሕ ግን ብሚእታዊት ክትሪኦ ከለኻ ግን ኣብ ደገ ውላድካ ክተዕቢ ከም ዘይብልካ እዮም ዝሕብሩና። ንሕና ካብቶም ደገ ዝቕመጡ ኤርትራውያን ኩሎም ውላድካ ኣብ ደገ ምዕባይ ኣዝዩ ክሳራ እዮም ዝብሉ። ስለዚ ኩሉ ካብዚ ክሳራ እዚ ንኽድሕን ከኣ ውላዱ ኣብ ከምዚ ዓይነት ዕድመ ክበጽሕ ከሎ፣ ኣብቲ ናይ ጉብዝና ዕድመ ክበጽሕ ከሎ፣ ናብ ካልእ ንኸይእለ ንኤርትራ መጺኦም ከምዚ ንቫኬሽን ንሓደ ወርሒ ንክልተ ወርሒ ዘይኮነስ ንዓመት ንክልተ ዓመት ጨኪኖም ከምዚ ናይ ኣቦኡ ንሪሞን ኣቶ መሓሪ ሓድገምበስ ዝገበሮ ስጉምቲ ወሲዶም ንውላዶም ኣምሂሮም የዕርዮም ክመልሱ ከም ዘለዎም ንላቦ። ኣዝዩ ብዘይ ከኒና መንእሰይ ዝሓውየሉ ዓዲ ኤርትራ እዩ ይብል ኣነ። ጽቡቕ። ጥዕምቲ ቡን። ብጣዕሚ ነመስግነኪ። ከምኡ ትብል ነርካ ኣብ ጀርመን? ኮፍ ኢልካ ቡን ትሰቲ ነርካ ምስ ስድራኻ? ኖ። ኣይትፈልጦን ኢኻ ከምዚ ነርካ? ብኢንተርነት፣ ብሞባይል ጥራይ ዕላል። እዋ። ካልእ ዘመድ ኣይነበረን። የለን። ሪሞን ከመይ? ኣበይ? ደሓን ዶ ጸኒሕካ? ደሓን ዳ። ኣብ ጀርመን ክሳብ ክንደይ ኢኻ ተማሂርካ? ክንደይ ክፍሊ? ትምህርቲ ስጋብ ታሽዓይ። ስጋብ ታሽዓይ። እዋ። ኣብ ክንደይ ኢኹም ትውድኡ ጀርመን? ከምዚ ኣብ ኤርትራ 11 ምሽ ትውድእ? እዋ። ኣብኡ ኣብ ክንደይ ትውድእ? 12። 12። እዋ። ጽቡቕ። ሕጂ ትምህርትኻ ገዲፍካ ኢኻ ናብዚ መጺኻ? እዋ። ከመይ ተቐቢልካዮ? እዋ። ግድን ከምዚ እስኪ ሓወቦይ ከም ዝበለ ትምህርቲ ህይወትካ ኢኻ ቅድም ትዕሪ። ሽዑ ትምህርቲ ኣይከይድን እዩ። ትምህርቲ ደሓር ደሓር ኣሎ። ተርክቦ ተሎ። እዋ። ህይወት እንድሕር ከይዳ ግን? ከይዳ። ከምዛ ናይ ዋሕጃ። እዋ። ኦኬ። ኣብ መኣዲ፣ ኣብ ቢያቲ ትበልዕ፣ ኣብ መኣዲ ኣብዚ? ኣብ መኣዲ። ኣብ መኣዲ? እዋ። ሓቂ? እስከ መሓል? መሓል? መሓል። ስጋ መን? እውነት። ስጋ መን? ስጋ ተስፋ ገርግሽ። ያ፣ ሕጂ ካብዚኣ ትጅምር፣ ዋላ ብምሓል እውን ኤርትራዊ ክትመስል ኣለካ። ስጋ መን? በባሓጎኻ ኢኻ ትምሕል። ኣባሓጎኻ ብህይወት ተሎ ኢኻ ኣይትምሕልን ኢኻ። በቲ ማለትሲ ዝሓለፈ ሓወቦኻ ኢኻ ትምሕል። ኣባሓጎኻ ኢኻ ትምሕል። ኣነ እውን ተጋግየ ትርእዩ ኣለኹም። ኣብ ዘረባ ከማን ተጋግየ። እሱ ግን ኣይተጋግየን። ብስጋ መን ኢልካኒ? ተስፋ ገርግሽ። ተስፋ ገርግሽ እንታይ ክኸውን ኣሎ? ንኣባሓጎይ ኣቦኡ። ኣቦኡ። እዎ። ኣባሓጎኻ ኣሎ ብህይወቱ። እዎ። ሪኢኹም ዶ? ኣብ ፂዋ፣ ኣብ መኣዲ ትበልዑ? ንበልዕ። ኣብዚ መኣዲ ኢኹም ትበልዑ? እዎ። መን እዩ ዝባርኽ? ሓወቦይ። እቲ ዝዓበየ ማለት። ሓወቦ። እዎ። ሓቦኻ ተዘየለኸ? ኣነ ባዕለይ። ባሪካ ኣሎ? ንመን? ነዞም ገዛ ባሪካ ሪኢኻ ትፈልጥ? እዎ። እዎ። ንደቂ ሓወቦይ። ትባርኸሎም? እዎ። ከመይ ኢኻ ትባርኽ? ከመይ ትብል? ንህይወት ይግበርኩም። ንህይወት ይግበርኩም። እዎ። ትዕግስቲ ይሃብኩም። እዎ፣ ትዕግስቲ ይሃብኩም። ዓቕሊ ይሃብኩም። ዓቕሊ ይሃብኩም። እዎ። ከምኡ። ኬፍ ኣሎ ዕላል፣ ናይ ሓቂ ደስ ዝብል ዕላል እዩ። ኣነ ሓቂ ትሓሽ፣ መሳርሕተይ ሳይሞን እንታይ ቢሉ ኣይፈለጥኩን፣ ካሜራማን ዝስእለና ዘሎ። ኣነ ግን ብጣዕሚ ደስ ኢሉኒ፣ ምክንያቱ ኣብ ናይ ኤርትራ ባህልስ ብዙሕ ከም ዝተማሃረ ብተግባር ንርኢ ኣለና ማለት እዩ። ሓሳብ ልቡ ከስምረሉ፣ ብሰላም ናብ ስድርኡ ክምለስ ንምነየሉ። ኣብ ኤርትራ ሒዝዎ ዝተመልሰ ኩሉ ዓይነት ዕጥቂ ከዓ፣ ኩሉ ዕጥቂ፣ ኩሉ ነገር፣ ፍልጠቱ፣ ባህሉ፣ ክብርታቱ ሒዝዎም ዘሎ ናብ መዘንኡ ከሰጋግሮ፣ ብቐዳምነት ናብ ኣሕዋቱ፣ ድሕሪ ኣሕዋቱ ከዓ ናብቲ ከባቢኡ ዘለዉ፣ ናብቲ ዝመለሶ ዓዲ ከሰጋግሮ ተስፋ ንገብር። ኣዚና ኢና ነመስግን ራይሞን። ኣብ መወዳእታ ክትብሎ ትደሊ፣ ኣብ ጀርመን ንዘለዉ፣ ኣብ ካልእ ሃገራት ንዘለዉ፣ ኣብ ኣስመራ እውን ንዘለዉ መንእሰያት እንታይ ትብል? ከምዚ ኣብ ጀርመን ከም ዝመለስኩሉ፣ ከምዚ ከም ናተይ ዕድል ዝረኸብክዎ ፍተንዎ። ሕማቅ መንገዲ ኣይኮነን። መጀመርያ ከማን ሕማቅ ይመስለካ፣ ግን ሽዑ መወዳእታ ናይቲ ሪዛልት ዕዉት ኢኻ ትኸውን፣ ትሕጎስ። ከምኡ ድሌት ሰብ ዘለዎ ይምጻእ። ድሌት ሰብ ዘለዎ ይምጻእ። ነጥቢ እያ፣ ኣስተውዕሉላ። ድሌት ዘለዎ ይምጻእ። ምስ መጸ ኸ እንታይ ይረብሕ ዶ ይጉዳእ? ይረብሕ። ኣድቫንቴጅ ኣለዎ ዋላ ዲስኣድቫንቴጅ? ረብሓ ኣለዎ ምሽ? እዎ። ኣዚና ነመስግን። ህይወት ብሕጂ እያ ሽዑ ትጀምር ማለት። ሽዑ ህይወት ትጅምር። እዎ። ኣነ ከማን ኢለ ሕጂ ኣብዚ ኤርትራ እየ ተወሊደ። ኣብዚ ብዙሕ ፈሊጠ፣ ብዙሕ ተማሂረ፣ ብዙሕ ርእየ። ሓወቦይ ከማን ምሸት ምሸት መዓልታዊ ይነግረኒ፣ ከምዚ እዩ፣ ከምዚ እዩ፣ ደሓር ከምዚ ይገጥመካ። ብዙሕ እዩ ተሓጒስና። ሕጂ ኣብ ኤርትራ ምምጻእካሲ ተሓጒስካ ኢኻ? እዋ። ገለ ቅሬታ ክህልወካ ክዛረቦ ትደሊ? ኣይኮነን። የብልካን? የብለይን። Are you sure? ሹር። ዝኸበርኩም ተኸታተልቲ ናይዚ መደብ ኣብ ውሽጥን ኣብ ደገን ትርከቡ፣ እዚ መደብ ምናልባት ክትርድኡና ንምኽሪ ኣይኮነን። እንታይ ግን ኩሉ ግዜ ሰብ ኣብ ህይወት ከሎ ይምኮር ስለ ዝኾነ፣ ተመክሮ ናይ ህይወት ስለ ዝኾነ፣ ንገለ ስድራ ቤት ከዓ ከገድሰን ስለ ዝኽእል፣ ካብ ሰሚዐን እውን ገለ ናተን ፕሮግራማት ክሰርዓ ስለ ዝኽእላ ብኡ መንፅር ኢና ነዚ መደብ እዚ ነዳልዎ ዘለና። ሪሞን ከዓ ከም ትሪእዎ ዘለኹም ኣብ ጀርመኒ ተወሊዱ ዓብዩ። እንታይ ግን ኢልና? ኣብ ኣስመራ እየ ተወሊደ፣ ኣብ ኤርትራ እየ ተወሊደ ኢልና። ምክንያቱ ምውላድ ማለት ምንባር ምጅማር እምበር ካብ ማህፀን ምውፃእ ጥራይ ኣይኮነን። ይነብር ኣለኹ ክትብል ተለኻ ሲ ክትውስኽ ኣለካ፣ ነብስኻ መሊእኻ ንካልኦት ከዓ ኣብነት ክትከውን ስለ ዘለካ። ከምዚ ክብላ ዝፀንሐ ኣብ ኤርትራ ምስ መፀ ተወሊደ ክብለና ፀኒሑ። ኣቐዲምና ኢልና ኢና። ንኩሉ ሓሳባቱ ከስምረሉ ብልቢ ንምነየሉ። ነዚ መደብ ኣብዚ ክንዛዝም ኢና። የቐንየልና።